عرست زينام بايتو كلتي فيدري لو مبز سالت أسرع أخيبو شمت حمشت منسترات بأبز حدنسي أصدقون كم هاجر زحزنا يحلمي نلومي بمقيار نيح لعلنا زتأمتك خوني قبا كبلو قدامي منستر أبي حمد قليصو كاب زينوتاي بريزيدنت أمريكا جو بايدن قصالي مرحي أمريكا نممرات دمصوم هيبوم سلام طعنا بالله يزخوركم تملكتي كما يتمسيو لكع ساعات حد خوينو كم تلمود ما ادي زينا اين حزنا متينا زلنا زيناتات اندامرحكو حبيركم صنح انا ابراهيم فسحي فلما ناب حصر زيناتات بايتو كلتي فدرئي لومي ابز سالطو سرو اخيبو شومت حمشت منسترات بابزح دمصي اصديقوم توم شومتنياتات منستر غديات وصاي دكتور جيدون طماتيوس منستر فتحي حنا ارا سلاسي منستر نجدن زواو متسارن دكتور كاساهون غوفي منستر توريزم سلاماويت كاسان منستر باهلن سبورتن شويت شانقانيوم تي بايتو بريزيدنت تاياز قسلاسي 27 مسكرم 2017 عام تمرت اب حبراوي اخيبا كلتيوم بايتوتات اب زغبرو مخفت مدرت اميتو زقربه ناي دغاف موشن دحري مدماصيو اصدقو زلوم لمعات كوريدر قصر ميلا منواورو حد حرستاي ملوات ايو تبايلوم علامو دما ببركي سدرا هيوت حرستوت بمقيار كم هاجر انحاسو بلصقنا مرغغاص يكبلو قداماي منستر ابي احمد حابيروم بايتو كلت حزبي لومي اب زكايدو سرو اخيبا منسترات كل غزه نعبالات بيت مخرن نزغلغلو حزبن بتي زدلقوان كركو كم زغبا تغليصوم بعبالات تي بايتو استلعلو حسابات ملاج زهابو وانا تصواعي منستر منغستي دكتور تسفاي بلجيغي كاب تحتيك ساب لعلي زلو امرار منغستي نحزبي بقنعنان تاماننتن كغلغلو كمون بيروኦም كل غزه نحزبي كفت خغبرون يغبايلوم اب العلوي حلفنت منغستي تساتفو دقانستيو ام معباي زملكت نستلعل حساب ابزهاو مبره دما توم وانا تصواع منغستي منسترات دقانستيو مبقعن ناب قدميت ممصان منغستي حزون اطناخيرو كم زقصليوم تزاريبوم تنستشما منسترات دقانستيو ببقعتن طنكارا بمخانن استهابن حلفنت مفصامن كفصم مغبارن بمخالن كم زخونه كحساب كم زغبا اكنزيبوم لعلواي الأخ جوجل بارتي بلتقنا مس أمرارها كوميشن سنة مقبار انسبيكشن بارتي كومينيست تشاينا ذات أساليتهم أبا بيجينغ نزركب جوجل الأخ زمرحو بمعارك مكتل قداماي منيستر حلافي ماخل متحبار هنسة سرعة ديمقراسن مكتل بريزيدنت بارتي بلتقنان آيتا آدم فرح عبالات بارتنا بسنة مقبار تهاني صوم كاقلقلو يسرح الليلهم بمنصرزي بارتي بلصقنا ناي وشط قصصرو نمطنخر بزحات سرحتي يسرح كم زلو ملعيلهم بزي مداي بزح تمكرو كاب زلو بارتي سي بي سي توساخي تمكرتات نموساد دلوي كم زخونه عرغاغيصوم بارتي بلصقنا اب زحاتر اوان بزحات ابالات بمفراي محاورو يسفح كم زلو بمغلاص ابالات بارتنا بسنه مغبار تهانيصوم كاغلغلو يسرح كم زلوون حابيروم زقاطمو تنكويا بحاصيرون ملاي ناي وشطي صقم مفتاحن تحابيركا مسرحن كم زغبا وانا دايركتور بهراوي مرداتان دحنتن امباسادر ريدوان حسين غليصوم
ኣምባሳደር ሬድዋን ኣብ ኮሌጅ ምክልኻል ሃገር ብምርካብ ኣብ ሃገራውን ቀጠናውን ጉዳያት ድሕነትን ትንተና ስጋትን ንሳልሳይ ዙርያ ስሩዕ ተምሃሮ መብርሂ ሂቦም ኣብቲ እዋን ናይ ሓንቲ ሃገር ብሄራውን ታሪኻውን ስጋኣት ምፍላይን ምትንታንን ግልፂ ፖሊሲታትን ስትራቴጂታትን ንምቕራጽ ኢሉ እውን ምላሽ መሃብ ዘኽእሉ ናይ ምፍጻም መሳርሕታት ንምህናጽ ወሳኒ ከም ዝኾነ ኣገንዚቦም ብሄራዊ ድሕነት ኢትዮጵያ ንምሕላው ብፍልጠትን ኢኮኖምን ምጉልባት ኢሉ እውን ኩለ መዳይ ድሕነት ህዝቢ ኣብ ጽኑዕ መሰረት ምህናጽ ከም ዝግባእ እውን ኣረዲኦም ዓቕሚ ምጉልባትን ናብ ዝሐሸ ብራኸ ምስግጋርን የድሊ ምባሎም ካብ ማሕበራዊ ሚድያ ሰራዊት ምክልኻል ዝረኸብና ሓበሬታ የረድም ሚድያታት ሓድነት ኢትዮጵያውያን ኣብ ዝሕሉ ዛንታታት ጠመተ ብምግባር ክሰርሓ ይግባእ ተባሂሉ ብግልጋሎት ኮሚኒኬሽን መንግስቲ ተዳልዩ ንኣመራርሓን ሙያተኛታትን ሚድያ ስልጠና እንዳተኻወ ይርከብ እቲ ስልጠና ግደ ሚድያ ኣብ ዛንታን ህንፀት ሃገረ መንግስትን ዝብል መሪ ሓሳብ ዘለዎ እዩ ተባሂሉሎም ኣማኻሪ ሚኒስትር ማሕበራዊ ጉዳያት ቀዳማይ ሚኒስትር ዲያቆን ዳንኤል ክብረት ሚድያ ንሃገራዊ ያታን ህንፀት ሃገረ መንግስትን ብዝብል ርእሲ ንኣሰልጠንቲ መብርሂ ሂቦም ኣብ መብርሂኦም ሚድያታት ሓድነት ኢትዮጵያውያን ኣብ ዝሕሉ ዛንታታት ጠመተ ብምግባር ክሰርሓ ግባእ ድማ ኢሎም ትማሊ ዝነበረ ሩባ ዓባይ ሎሚ ግድብ ህዳሴ ሰሪሕና እንትንዛዝም እቲ ያታ ተቐይሩ እዩ ብምባል ስራሕ ተግባር ከም ዝቕይሮም ሓቢሮም ዛንታታት ሓቆፍቲ ክኾኑ ከም ዝግባእን ልሂቃን ጉባኣት ያታታት ከቃንዑ ከም ዝግባእን እውን ሓቢሮም መበል 23 ናኼባ ሚኒስትራት ኢኒሽቲቭ ቀርኒ ኣፍሪካ ከም ኣቋጥራ ኣውሮፓውያን ኣብ ወርሒ ለካቲት 2025 ኣብ ኣዲስ ኣበባ ከም ዝካየድ ተገሊጹ ኢትዮጵያ ነዚ ኣኼባ ከም እተተኣናግድ ዝተገልጸ ኣብ መበል 22 ኣኼባ ሚኒስትራት ኢኒሽቲቭ ቀርኒ ኣፍሪካ ከም ዝኾነ ሓበሬታ ሚኒስትር ገንዘብ ኣመላኺቱሎም እቲ ኣኼባ ኣብ ኩለ መዳይ ዞባዊ ምትሕባርን ሓበራዊ ልምዓትን ዝዝቲ ምዃኑ እውን ተገሊጹ ብሄራዊ መለለይ መንነት ብሰነድነት ጉዕዞ ንበረራ ውሽጢ ዓዲ ምጥቃም ዘኽእል ስምምዕነት ተኸቲሙ ኣብቲ ስምምዕነት መገዲ ኣየር ኢትዮጵያን መርሃ ግብሪ ብሄራዊ መንነት ኢትዮጵያን ክታሞም ኣንቢሮም ኣሎም ክልቲኦም ትካላት ስርዓቶም ብምውዳድ ብሄራዊ መለለይ መንነት ብሰነድነት ጉዕዞ ንበረራ ውሽጢ ዓዲ ምጥቃም ዘኽእል እዩ ተባሂሉሎም እቲ መለለይ መንነት ምዝገባ ካብ መሓዝ ጀሚሩ ክሳብ ምስፋር ዘሎ መረዳእታ ባዮሜትሪክ ኣገልግሎት ተጓዓዝቲ ብምጥቃም ብዝበለፀ ንምቅልጣፍ ከም ዝስራሕ ካብ መገዲ ኣየር ኢትዮጵያ ዝረኸብና ሓበሬታ ይረድም ኣብ ክልል ትግራይ ዞባ ሰሜን ምዕራብ ወረዳ ጽምብላ ጣብያ ምዕባለ ዝወቅዐ እዋኑ ዘይሓሎ ዝናብ ኣብ ልዕሊ ኣዝርእቲ መጉዳእቲ ምውራዱ ተገሊጹሎም እቲ እዋኑ ዘይሓሎ ዝናብ ብፍላይ ብበዝሒ ጣፍ ኣብ ዝረአሎን ወረዳታት ታሕታይ ቆራሮ ላዕላይ ቆራሮ ጽምብላ ዓዲ ዳዕሮን ዝኣመሳሰሉ ጉድኣት የብፅሕ ከም ዘሎ ተሓቢሩሎም ስለዝኾነ ሓረስቶት ዝባፅሐ ኣዝርእቲ ለይትን ቀትርን ኢሎም ብምእካብ እቲ እዋኑ ዘይሓለወ ዝናብ ዓተርን ካልኦት ናይ መስኖ ኣዝርእትን ዘሪኦም ናብ ዕድል ብምቕያር ክጥቀምሉ ከም ዝግባእ ተሓቢሩሎም ቢሮ ሕርሻን ልምዓት ገጠርን ግዜያዊ ምምሕዳር እቲ ክልል እዋኑ ዘይሓለወ ዝናብ ንከየጋጥም ሓረስቶት ዝራእቶም ብኣግኡ ንክእክቡ መልእኽቲ ምትሕልላፉ ይዝከር ንቕፅል ሕዚ ድማ ብዝርዝር ናብ ዝሓልናዮ ዜና ክሓልፍ ዝፀረየን ሓበራዊ ሕልምን ብልጽግናና ኣረጋጊጹ ስምረት ወለዶ ጉድ ይገብር ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም ዓቕሚ ሕልሚ ንጥሉል ዕቤት ብዝብል መሪ ሓሳብ ንላዕለዎት ኣመራርሓ ኣብ ዝሃብዎ መብሪ ከም ሃገር ዝሓዝናዮ ሕልሚ ንሎሚ ብምቕያር ኒሕ ልዕልና ዝጠመተ ክኸውን ይግባእ ኢሎም ንጸብጻብ ሃብታሙ ተክለስላሴ መርሃ ሰላም መረሳ
حلمن تلمن مئماتن ببلوص أقباب متقبارن زتأمته نلعلو تمرارحة بقدماي منستر أبي أحمد زتوهابه سلطنايو أما برهيوم زانتا تمال تدريخو للوم معنتي هانيصيو حلم دما نلوم معنت تنتر إيسو صباحنا كنرئي يقبرنا زبولو توم قدماي منستر حلمي تسقانا قليحنا نابرو حكنو علو زخئلنا يو إلوم يوم يا أباي تفاسس تسقانو يتستن تسقانو لشي عمت وردوال وحازر واباي تسقايو استوابنا تسقا نشح عمت وحيزيو حداسة زيت هاني تسقنا بعل تسقا كجبر يخيلن كما عقمي بتسقا خجلة يخيل تبوز جورا جنا اتقدبيو حلمي مالت زيو نزوم تسقاتات مجنزاب نبعل تسقا نز سقاقر سرح مسرح مالتيو ويكا إثيوبيا زحرس مريت اللوا زناب اللوا مايكرس مدري متقام تخيليا زولو نجارات تسقاتات يوم بزي كرمت تراحتي كونس حقايون حارسنا وخل فريات كنركب لنا زبل تلمن تكبران بعل تسقا يقبر اتسقا تعاميو ازي كشرف تلو بعل تسقا يقبر حلم مالت كاب عمو عغمي نابت دحساس عالم زبصح مناباو تلم مالتيو تسقا نابعل تسقا مغيار زخل حنصاص حلنا مالتيو حلمتاتنا صلاات زحنقطو هاتفتف زمغلصيو من تغوينو فرحن متففان مسرت زغورو زي مخانوم مرغغاص يدلي زولو توم قدماي منستر حلمي عجوجون حزياو طلب سغيرو لعلنا زمرحو كخون يغبا كبلو ارديوم يوم ቅዠት መር ማለት ስሁት ስሌት ጥላቻና ፍርሃት ላይ ቤዝ ያደረገ ነው هاتفتف زغنحو مالت سحوت سلحيت صليتن فرحاتن مسرتو زغبريو كالاي هلونا زمرحو بصفحات بإثيوبيا نريو قالس مالتيو صلاي سغات مكلخالن مغرافن مبغسيو زغبره بفقر حدنت ملمع محساب تيكونس سلازت فونا نتاكب حزي اب إثيوبيا تعزيكم وانتو خينكم كله بهر مسرت مغبار زعمت سب زشفت زي حاشت عالم كفتري بزبل سلحيت ايكونان تزيت وديمنا كتفونا كوحتنا بزبل فرحي زولدو حتو مزلقيو زيكب كنتفينا كاب نتفي نتاكب كاب نبل كن لمعنا كن بلتقينا كن عبينا مو بحادة دو نبل مبال يزايد لعلنا زمرحو قدمنا بمتمات علمكا مسرح أب صباح موسان مفتارن مغراف سجيركا منقال نتقم بواناونت مفتاح تزيكونس كابسورو ممحاو يدلي توم قدماي منستر ابزو مبرحيوم حلمي ناي ولقه سبات وي كاع ناي غجله كا مخان بزسغره حبرو كخون حبيروم يوم كم هاجر يعممو زلو سراحتي كم دليتنان بهجنان بروقحي بزح نصرت حلمنا زرغاغصو يوم بمبال حساب صمبيروم يوم ክላይሜት ቼንጅ ችግር ነው ክላይሜት ቼንጅ መከራ ያመጣብናል ካልን በኋላ لو تخباب عير تقميو لو تخباب عير زسعبلنا تقملو دحري مبالنا سعيو نهزبي قليصنا بمليون زغطر هزبي إثيوبيا تساتافي تزيخون أبزز لنا سبات بمحسابنا طرح كنعوتو عين خيلن هزبي ببزح وزيو تساتيفو أبد خطاتال 6 عامتاتون أي تغارتن ببعمتون دا سفحي يمزيو تتكبيرو نتوزيت سبيري يزولو كاب 4 بليون 5 بليون 4 بليون فلس تخيلو كاب عالمنا زعبي شفان دني زرقاقصة من نغنا كوينولو بخمي حلميو هاتفتفينا برن يساتف يتكبر يغطل يدهسس امنت صنعت تحببرن حبرتن محزاينتن قلطافن مودادن عقم مفصامن حلمتاتنا ጭቡጥ እንገብረሎም ወሕስ መንገድታት ምዃኖም ዘብራህሩ ቶም ቀዳማይ ሚኒስተር ጻዕር ሎሚ ስምረት ወለዶ ጽባሕ ዝግህድ ብምዃኑ ጻዕርታት ንቀጽል ኢሎም እዮም عطقات حالتات زلوم زعبا أب زخونة جزين بوتان نمقبل اتي كوميشن دلو مخانو كوميشن هاجراوزته دكتور يوناس آداي تزاريبوم إثيوبيا صقماتا زفتحو بميت بمخان دمام اتم عطقات حالتات نزي تكبار تحابرتي كخونو اتم كوميشنر تصوي عملهم نصبصاب نبرتي تهونه ጌታቸው አለሙ ኣብ ዝተፈላለዩ ከባብታት ኢትዮጵያ ዘጋጥሙ ጎንፅታት በዳህቲ እኳ እንትኾኑ ነቶም ፀገማት ብዘተን ምፍታሕ ፃዕርታት ይግበሩ ኣለዉ ኮሚሽን ሃገራዊ ምክክር ዶክተር ዮናስ አዳዬ ኮሎምቢያን ደቡብ አፍሪካን ልክዕ ከም ናይ ሎሚ ኢትዮጵያ ብዕጥቃዊ ቃልሲ ኣብ ዝተጸገሙሉ እዋን ብዝጀመሩ ወዘተ ዕውታት ምዃኖም የዘኻኽሩ በነገራችን ላይ ትጥቅ ትግሎች ኢትዮጵያ ብቻ አይደለም ኮሎምቢያ ነበርን የዛሬ ወር አካባቢ
عدقاو قالسي أب إثيوبيا ጥራይ ኣይኮነን ኣብ ዝሓለፈ ወርሒ ኣብ ኮሎምቢያ ኢና ነርና ንዝተወሰኑ መዓልታት እውን ኣብኡ ጸኒሕና ኢና ን50 ዓመታት ክቃለሱ ዝጸንሑ ዓማጽያን ሕዚ መንግስታዊ መሓወር ኣብ ምምራሕ ይርከቡ ኣፈላላዮም ንጎኒ ገዲፎም ኣብ ዝሰርሑ ጉዳያት እናሰርሑ ገሊኦም ሕዚ ኣሕቡራት መንግስታትን ካልኦትን ኣለዉ ስለዚ ናይ ሃገርና እውን ካብዚ ዝተፈልየ ኣይኮነን ኣብ ደቡብ ኣፍሪቃ ዕድቃዊ ቃልሲ እናተኻየደ ኣብ ዝነበረሉ እዋን እዩ ምኽክር ዝተኻየደ ዝተዓወተ እውን ብመንጽር እዩ ኣጀንዳ ዕጡቃት ሓይልታት ብምስማዕ ኣብ ኢትዮጵያ እውን ዕዉት ምኽክር ንምግባር እናሰራሕና ኢና ዝበሉቶም ኮሚሽነር ኣጀንዳኦም ኣብ ዝኾነ ቦታን ኩነታትን ንምቕባል ድልዋትና ኢሎም በሸማግሌዎች አማካይነት በአባገዳዎች አማካይነት ብወገን ሽምግልናታት ብወገን ኣባገዳታት ዘጊድ ብጽቡቕ ኩነታት ብዝተፈላለዩ መንገድታት ንምርኻብ ፈተነ እናገበርና ኢና ብፍላይ ብዓለም ለኻውያን መዳርክትና ኣቢልና ጻዕሪ እናገበርና ኢና ዘለና ምሁራን ኣለዉ ሲቪክ ማሕበራት ኣለዉ ብኦም ወገን እውን ናቶም ሓሳብ ንኽውከል ጻዕሪ እናገበርና ኢና ዘለና ቀጥታ ውክልና ወይ ድማ ብፕሮክሲ ሓሳቦም ከቕርቡ ብምግባር እንተድልዩ ኣብ ወጻኢ ምሳልሳይ ሃገር እንተኾነ እውን ይከኣል እዩ ኣብዚ ስግኣት ጸጥታ እንተሃልዩ ንሶም ኣብ ዝመረጽዎ ቦታ ከድና ኣጀንድኦም ንምቕባል ንኣሕዋትና ንምስማዕ ብወገንና ምድለዋት ኣሎም ዕጡቃት ሓይልታት እቲ ኮሚሽን ዘዳልዎ ዕድል ብምጥቃም ተሳተፍቲ ምኽክር ንክኾኑን ዝሕሸት ኢትዮጵያ ጋህዲ ንምግባር ኣብ ዝስራሕ ስራሕ ንክሕግዙ ኮሚሽነር ዶክተር ዮናስ ጻውዒት ኣቕሪቦም ችግሮቻችንን ቀርፈን በጋራ ጸገማትና ብሓባር ቀሪፍና ድሕሪኡ ንደቅና ብሩህ ተስፋ ንክህልዎም ኣብ ከይዲ እቲ ምኽክር ንኽርከቡ ምኽንያቱ እቲ ምኽክር ኣዝዩ ኣገዳሲ ስለ ዝኾነን ኣብኡ ንኽርከቡን ንዕኦም ጻውዒትና ነቕርብ ክስመረሉ ዝግብኦ 120 ሚልዮን ኣብ ሓደ ኣይእከብን ናትና ትኹረት ድማ ኣብ ውክልና ሓሳብ እዩ ስለዚ ሓሳባቶም ንኸካትቱ ንደሊ ኢና ኣብ ክልል ኦሮሚያ ኣብ ቀረባ እዋን ኣጀንዳ ምእካብ ክጅመር እዩ ዝበሉ ዶክተር ዮናስ ኣብ ክልላት ኣምሓራን ትግራይን እውን ከይዲ እቲ ምኽክር ንምጅማር ጻዕርታት ይግበሩ ኣለዉ ኢሎም እዚ ተተዓዊቱ እቲ ሃገራዊ ጉባኤ ምኽክር ኣብ መፋርቕ እዚ ዓመት ክካየድ እዩ ኢሎም በአማራን በትግራይን የቀሩትን በሙሉ ኣብ ኣምሓራን ኣብ ትግራይን ዝተረፉ ካልኦቶም ምዝዛም እንተኺልና ኣብ መፋርቕ እዚ ዓመት ሓፈሻዊ ሃገራዊ ምኽክር ንምክያድ ትልመለና ይኹን እምበር ከም ዝፍለጥ ብመሰረት ኣዋጅና ን3 ዓመት እዩ ክናውሕሉ ዝኽእል መገዲ እውን ኣሎ ነዚኦም ከይዛዘምና ምኽክር ኣካይድና ኢና ምባል ስለ ዘይንኽእል እንተድልዩ ሓፈሻዊ ዝናውሕሉ ኩነታት ብወገንና ኣሎ ይኹን እምበር ንሕና ንዕኡ ንምጽባይ ዘይኮነስ ብዝተውሃበና ግዜ ንምዝዛም እዩ ጻዕርና እቲ ኮሚሽን ምኽክር ዝቐርቡ ኣጀንዳታት ብመሰረት ዝተቐመጠ ኣሰራርሓ ብምውዳብ ንባይተ ወከልቲ ህዝቢ ከም ዘቕርብን ንመራኸብቲ ሓፋሽ ዕላው ከም ዝገብርን እቶም ኮሚሽነር ገሊጾም መሰረታዊ ችግሮች ወይም ስትራክቸራል ፕሮብለምስ መሰረታዊ ጸገማት ወይ እውን ስትራክቸራል ፕሮብለምስ ተባሂሉ ኣብ ውሽጢ ኢትዮጵያ ንዘለዉ ጎንፅታት መበገሲ ዝበሃሉ ታሪኻዊ ድዮም ሕገ መንግስቲ ድዩ ሕቶ መንነት ድዩ ኣብ ሃፍቲ ክፍፍል ድዩ ኣብየና እዩ ነዚኦም ህዝቢ ዘቕርቦም ንሕና ድማ መዐቀንታት ኣዕሪና ነዚ ንምስራሕ ናይ ባዕልና ናይ ውሽጢ ደንቢ ኣተዓራሪና ብመሰረት እዚ ምስ ኣውፃና ንሚድያታት እውን ዕላዊ ክንገብር ኢና ምኽሪ ሓሳቡ ድማ ንዝሾመና መንግስቲ ብቐንዱ ድማ ንባይተ ወከልቲ ህዝቢ ክነፍልጥ ኢና ዛጊድ መዛተይቲ ኣጀንዳታት ኣብ ዝተኣከበሎም ከባብታት ዘጋጥሙ ጸገማትን ዝጸንሑ ኣፈላላያትን ብዝርርብ ተፈቲሖም ኢትዮጵያ ሰላም ንክትኸውን ካብ ዜጋታት ተደጋጋሚ ሕቶታት ተቐርቡ ተሰሚዖም እዮም ቀዳማይ ሚኒስትር አብይ አሕመድ ኣብ ጉባኤ ኣባል ሃገራት ብሪክስ ጥንኩር በዓል ብዙሕ ወገን ዲፕሎማሲያዊ ርክብ ሓዊሱ ዝተፈላለዩ ሓሳባት ዘልዓልሉ ምንባሩ ፕሬስ ሴክሬታሪያት ቀዳማይ ሚኒስትር ብሌኔ ስዩም ሓቢረን እየን ካብዚ ብተወሳኺ እቶም ቀዳማይ ሚኒስትር ምስ ቀዳማይ ሚኒስትር ማሌዥያ ዲፕሎማሲያዊ ርክብ ክልቲአን ሃገራት ብዝበለጸ ንምጥንኻር ኣብ ዘኽእሉ ጉዳያት ልዝብ ምክያዶም እተን ፕሬስ ሴክሬታሪያት ኣብርሄንን ኣባዲ ደመቀ ዝርዝር ኣለዎ
ቀዳማይ ሚኒስትር አብይ አሕመድ ኣብ ጉባኤ ኣባል ሃገራት ብሪክስ ምስታፎም ይዝከር ካብ ተሳትፎ ጉባኤ ሩስያ ካዛን ጎና ጎኒ ናብ ዝተፈላለዩ ሃገራት ኣምሪሖም ዲፕሎማስያዊ ርክባት ኣብ ምጥንኻር ዕላው ዕዶት ምክያዶም ይፍለጥ እቶም ቀዳማይ ሚኒስትር ኣብ ጉባኤ ኣባል ሃገራት ብሪክስ ኣብ ዝነበሮም ርክብ ተሳትፎ በዓል ብዙሕ ወገን ካብ ምጥንኻር ብተወሳኺ ኣብ ዝተፈላለዩ ዛዕባታት ትኩረት ገይሮም ኣብቲ መድረኽ ሓሳብ ከም ዝሃቡ ፕሬስ ሴክሬታርያት ቤት ጽሕፈት ቀዳማይ ሚኒስትር ብሌኒ ስዩም ገሊጸን የብሪክስ አባል ሀገር ከሆነም በኋላ የመጀመሪያው በዚህ መድረክ ላይ ያደረጉት ንግግር ነው። እሱ ላይም ቁልፍ የሆኑ ሐሳቦችን አቀርበው ነበር ማለት ነው። አባል ሀገራት ብሪክስ ካብ ንኸውን ንፈለማ እዋን ዝገበርዎ መደረ እዩ። ኣብ መደረኦም ድማ ወሰንቲ ዛዕባታት አልዒሎም እዮም። ሕዚ ዘሎ ስርዓት ዓለም ፍትሓውን ክኸውንን ማዕርነት ንክዓስልን ዝገብርዎ ዝነበሩ ጽዕንቶ ኣብዚ መድረኽ አልዒሎም እዮም። ዕላማ እዚ መድረኽ በዓል ብዙሕ ወገን ርክብ ክነጠናኽር ይግባእ ዝብል ኮይኑ ኣብ ምዕባይ ዝርከባ ሃገራት ኣፍሪካ ምሕጋዝን ምጥንኻርን የድሊ ዝብል እቶም ቀዳማይ ሚኒስተር ዘልዕልዎ ጉዳይ እዩ። ኢትዮጵያ ኣብ ከይዲ ርክብ በዓል ብዙሕ ወገን ዕዙዝ ግደ ክትፃወት ከም እትደሊ ኣብቲ መድረኽ እቶም ቀዳማይ ሚኒስተር አልዒሎም እዮም። ቀዳማይ ሚኒስትር አብይ አሕመድ ዲፕሎማሲያዊ ርክብ ኢትዮጵያን ማሌዥያን ዘጠናኽሩ ክልቲያዊ ልዝብ ምክያዶም ዝሓበራተን ፕሬስ ሴክሬታርያት ኣብ መንጎ ኢትዮጵያን ማሌዥያን ዝነበረ ርክብ ብዝበለጸን ምጥንኻር ሰፊሕ ዕድል ከም ዘሎ ሓቢረን በአሁኑ ወቅት እንግዲህ ኢትዮጵያ ወደ ማሌዥያ በአየር መንገዳችን በሳምንት 4 ጊዜ ቀጥታ በረራ ታደርጋለች። ኣብዚ ሕዚ እዋን መንገዲ አየር ኢትዮጵያ ናብ ማሌዥያ ኣብ ሰሙን 4 ጊዜ ቀጥታ በረራ የካይድ እዩ። ኣብዚ ኢትዮጵያ ሰደድ እትገብሮም ፍርያታት ሕርሻ ኣለዉ። በተመሳሳሊ ካብ ማሌዥያ ተምጽኦም ዝተፈላለዩ ኬሚካላት ኣለዉ። እዚ ብዝበለጸ ንምስፋሕ ዘኽእል ዕድል ኣሎ። ነዚ ድማ ፎረም ኢንቨስትመንት ተሳሊጡ ነይሩ። ልኡኻት ኢትዮጵያ ኣብቲ ፎረም ተሳቲፎም እዮም። ቀዳማይ ሚኒስትር አብይ ምስ ቀዳማይ ሚኒስትር አንዋር ኢብራሂም ልዝብ ብምክያድ ትካላት ኢንቨስትመንት ማሌዥያ ኣብ ኢትዮጵያ መጽኦም ኢንቨስት ንኽገብሩ ጻውዒት ኣቕሪቦም እዮም። ክልቲኦም መራሕቲ ኣብ ዝሃብዎ ጋዜጣዊ መግለጺ አልዒሎም እዮም። ንቀዳማይ ሚኒስትር አብይ አሕመድ ኣብ ማሌዥያ ዝተገብረ ድሙቕ ኣቀባብላ ንኢትዮጵያ ዘለዎም ልዑል ክብሪ ዘመላኽት ከም ዝኾነ ተሓቢሩ ኣብ ዞባ ወላይታ ወረዳ ቦሎሶ ቦምቤ ቁጥሪ ብሕማም ዓሶ ዝተሓዙ ሰባት እናነከ ምምፁ ቤት ጽሕፈት ጥዕናቲ ወረዳ ኣፍሊጡ ንጸብጻብ ተስፋይ ለሚሳ ዳሃብ ያሲን ከም ስዕብ ክተቕርበ እያ ኣብ ዞባ ወላይታ ሕማም ዓሶ ብስፍሓት ካብ መንጉ ዘጋጥማሎም ከባብታት ሓደ ዝኾነ ወረዳ በለሶ ቦምቤ እዩ። ብፍላይ ኣብ ወረዳ ኤሪጂ ብዙሓት ሰባት በቲ ሕማም ተታሒዞም እዮም። ኢቲቪ እውን ኣብቲ ከባቢ ለበዳ ሕማም ዓሶ ንምክልኻልን ንምቁፅፃርን ዝስርሑ ዘለው ስራሕቲ ተዓዚቡ እዩ። ወረዳ ኤሪጂ ሓዊሱ ካልኦት ከባብታት ተወረዳ ነቲ ሕማም ንምክልኻልን ንምቁፅፃርን ሕብረተሰብ ዘሳተፉ ምልዓዓላት እናተወገኑ ይርከቡ። በጣም ደህና ነኝ፣ እግዚአብሔር ይመስገን። ሰላም ነው አለን፣ እግዚአብሔር ይመስገን። ዝናሽ ይባላለሁ። ሂሬጀ ጤና ኬላ ባለሙያ ነኝ። ወባ ባለፈው ሳምንት ዝናሽ ይባል ራጂ ጣብያ ጥዕና በዓልቲ ሞያ እየ። ዓሶ ኣብ ዝሓለፈ ሰሙን ወሲኹ ነይሩ። ሕዚ እናነክዩ በብሰሙኑ 3 መዓልቲ እናሰራሕና ኣብ ጥዕና ጣብያ መድሓኒት እናሃብና ዝወስድዎ መድሓኒት ገዛ ገዛ እናእተና ብትኽክል ወሲዶም ዶ ይወሰዱን ኢልና እናተኸታተልና ሕዚ ካብ ትቐድም ዝሓሽ እዩ ዘሎ። በኩል ሰዎቹ እየሰሩ ናቸው። ወደ እነሱ እንሄዳለን። አይነ ባዮ ባይሎ እንተ ወቲዮ ሳበያና ሲያጋ ሀራሳ ፈይዳ አሳራ እንተ ነጎበኛራው ይዳ ማዳፈና ማፋሰስ ስራ ህብረተሰብ በየሳምንት 3 ቀን ሕብረተሰብ ስራሕ ተፋሰስ ኣብ ሰሙን 3 መዓልቲ ይሰርሕ። በተወሳኺ ኣጎበር ተኸዲኑ ንኽጥቀሙ ገዛ ገዛ እናኸድና ንኽጥቀሙ ንገብር። መድሓኒት ኣጠቃቅማ እናመርና ካብቲ መጀመርያ ሕዚ ዓሶ ነኪኡ ዘሎ ወባ በጣም ቀንሶ ነበር። ከፍተኛ ጉዳት ነበር በሰዓቱ የተከሰተው። እኛ አናቅም ከዚህ በፊት እንሰት ኮባ ውስጥ
ኣብቲ እዋን ብጣዕሚ ከቢድ ጉድኣት እዩ ኣጋጢሙ ነይሩ ቅድሚ ሕዚ ንሕና ብዙሕ ኣፍልጦ ይነበረና ነበር ኣብ ውሽጢ ብዙሕ ማይ እዩ ዝውህለል ነቲ ማይ ክነፍስስ ብዝነገሩና መሰረት ነቲ ማይ ነፍስስ ብተወሳኺ ኣብ ዞባና ከምዚ ዝበለ ስራሕቲ ምፍሳስ ንሰርሕ ኣጎበር ብስነ ስርዓት ንጥቀም ኢና ብምዃኑ ዓብይ ለውጢ እዩ መፅኡ ዘሎ ሃታይ ደለ ደዮ ሰንጠልያ ጨጨፊድ ማይ ኣብ ዝዓቆረሎም ከባቢታት መድሓኒት ብምንጻግን ዕቋር ማያት ብምድፋን ሕማም ዓሶ ንምክልኻል እናሰርሐና ንርከብ ኣብ ወረዳን ክልል ዘለዎ ኣካላትን ብዝገበሩን ሓገዝ ፅሬት ከባቢና ብምሕላውን ኣጎበር ብምጥቃም ነቲ ሕማም ብዝሓሸ መንገዲ ንከላኸሎል ከፍተኛ የወባ ጫና ያለበት ነው በቀን እስከ 150 ልዑል ጽዕንቶ ሕማም ዓሶ ዘለዎ ከባቢ እዩ ኣብ መዓልቲ ክሳዕ 150 ሪፖርት ዝገበርናሉ ቀበሌ እዩ ኣብዚ ሕዚ ሰዓት ድማ 30 ሪፖርት ንገብረሉ ዘለና ቀበሌ እዩ ነቲ ጽዕንቶ ንምንካይ ሕብረተሰብ ሓላፍነት ወሲዱ ንምክልኻል ስራሕቲ ምፍሳስ ይሰርሕ በምህላው ነቲ ጸገም ነኪዎ እዩ ማፋሰስ ስራውን በመስራቱ ጫናው ቀንሷል ኑኮቴ ላርኪሻ ቶሶ ኑኮቴ ላርኪሻ ቶሶ ኑኮ ዜና ዕዳጋ ይቕጽል መንግስቲ ኢንዱስትሪ ሆስፒታሊቲ ዓለም ለኸ ደረጁ ዝሓለወ ግልጋሎት ንከቕርብ ጥጡሕ ባይታ ከም ዝዘርግሐ ሚኒስትር ቱሪዝም ሰላማዊት ካሳ ገሊጸን ሚኒስትር ቱሪዝም ሰላማዊት ካሳ ምስ ሓለፍትን ተወከልትን ፌዴሬሽናት ሆቴል ሰሙያን ማሕበራትን ምስ ቱሪዝም ተዋዲድካ ምስራሕ ኣብ ዝከኣለሉ ኩነታት ኣድሂበን ተዛትየን እተን ሚኒስትር ኣብቲ እዋን መንግስቲ ኢንዱስትሪ ሆስፒታሊቲ ዓለም ለኸ ደረጁ ዝሓለወ ግልጋሎት ንከቕርብ ጥጡሕ ባይታ ከም ዝዘርግሐ ገሊጸን በዚ ድማ ተዋዲድካ ብምስራሕ ኣዋህባ ግልጋሎት ብምምሕያሽ እቲ ዓውዲ ዝተሃው ሃገራዊ ግደ ንኸበርክት ምስራሕ ከም ዝግባአን ተሓሳሲበን ተወከልቲ እቶም ማሕበራት ብግዶም እቲ ዓውዲ ትፅቢት ዝግበረሉ ንኽዕውት ብቐረባን ብዝሐሸ ምትሕባርን ከም ዝሰርሑ ብምሕባር መንግስቲ ንኢንዱስትሪ ቱሪዝም ዝሃቦ ትኹረት ከም ዝነኣዱ ሓበሬታቲ ሚኒስትር የመላኽት ሕዚ ድማ ናብ ዜና ወፃኢ ክሰግር ሰሜን ኮርያ 10,000 ዝኾኑ ወታደራታ ኣብ ኩናት ሩስያ ዩክሬን ንሩስያ ወጊኖም ንክዋግኡ ከም ዝለኣኸት ቤት ዕዮ ሰራዊት ምክልኻል ኣሜሪካ ወይ እውን ፔንታጎን ኣፍሊጡ ወታደራት ሰሜን ኮርያ ኣብዚ ሕዚ እዋን ምብራቕ ሩስያ ከም ዝሰፈሩ ዝተገልጸ እንትኸውን ኣብ ቀጻሊ ሰሙን ስልጠና ብምውሳድ ንሩስያ ደጊፎም ምስ ዩክሬን ክዋግኡ እዮም ተባሂሉሎም ፔንታጎን ፒዮንግያንግ ናብ ሩስያ ወታደራት ብምልኣኽ ኣብ ኩናት ሩስያ ዩክሬን ክሳተፉ ምግባራት ይጸገም ብዝበለጸ ከጋድዶ ከም ዝኽእል ኣመላኺቱሎም ፕሬዚዳንት ደቡብ ኮርያ ዩን ሱክ ዮል ብግድኦም ሰሜን ኮርያ ወታደራታ ናብ ሩስያ ምልኣኻ ንደቡብ ኮርያ ይኹን ንዓለም ለኸ ማሕበረሰብ ስጋት ድሕንነት ከም ዝኾነ እዮም ተዛሪቦም